ሻሎም፣ ሻሎም፣ ሻሎም ብሩኻት። ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል፣ ናይ ብርሃን ቃል ሒዝና መጺና ኣለና። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እየ። ሎሚ እንካፈሎ ቃል ንነብስና ምስጋና ነላምዳ ዝብል እዩ። ንነብስና ምስጋና ነላምዳ። ርኢኹም ኣሕዋት፣ ነብስና ንሕና ሪስፖንሲቢሊቲ ኣለና። እንታይ ነገር ክትለምድ ኣለዋ? ብምንታይ ነገር ክትግዛእ ኣለዋ? ናበይ ነገር ክትከይድ ኣለዋ? ምኽንያቱ ኣእምሮና ዓቢ ተራ ስለ ዝጻወት ማለት እዩ። ከምቲ ዳዊት ነብሰይ ኩሉ ግዜ ኣብ ኢደይ ኣነ ግና ንቓልካ ኣይረሳዕኩን ዝበሎ፣ ንሕና ድማ ነብስና ብዝመጸ ነገር መታን ከይትውሰድ፣ ብዝመጸ ነገር ንእግዚኣብሔር ምስጋና መታን ከይተጉድለሉ፣ ኩሉ ግዜ ምስጋና ጥራሕ ክትላመድ፣ ኣብ ግዜ ደሓንን ዘይደሓንን፣ ኣብ ግዜ ምልውዋጥን ዘይምልውዋጥን፣ ኣብ ዝተፈላለየ ዓይነት ነገር ስምዒት ካልእ ዓይነት ዘረባ ከይትዛረብ፣ ካልእ ዓይነት ነገር ከይገዝኣ፣ ምስጋና ንኣምላኽ ጥራሕ ክትምላእ ክንገብራ ንኽእል ኢና። መጽሓፍ ቅዱስ መዝሙር ዳዊት 42 ከምዚ ይብል፣ ጥቕሲ 11፣ ነብሰይ ንምንታይ ትጉሂ? ንምንታይስ ኣብ ውሽጠይ ትህውኽኒ ኣሎኺ? ንምድሓን ገጸይን ኣምላኸይን ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ። ርኢኹም፣ ንነፍሱ ባዕሉ ይዛረብ ኣሎ። ነብሰይ እንታይ ኾንኪ ኢኺ ትጉሂ ዘለኺ ኢልዋ። ብኻልእ ኣዘራርባ ክትጉሂ ከፍቅደላ ኣይደለየን። ካብ ናይ እግዚኣብሔር ምስጋና ነብሱ ክትወጽእ ክገድፋ ኣይደለየን። በቃ ከምዚ ስምዐኒ ኣሎ እሞ ሕጂ ኢሉ ክቕጽል ኣይደለየን። ኖ፣ ንስምዒቱ ክዛረቦ ጀሚሩ። ተመለሲ ነብሰይ ኢልዋ። ንእግዚኣብሔር ኣምላኽኪ ኣመስግንዮ። ንእግዚኣብሔር ኣመስግንዮ። ንምድሓን ገጸይ ኣምላኸይ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ። ርኢኹም፣ ተስፋኣ ናብ ካልእ ክኸይድ ምጀመረ። ተስፋ ክትቆርጽ ምጀመረት። ነብሱ ክትቁንዞ ከተሕለምልም ምጀመረት። ነብሱ ካልእ ስምዒታት ክወርሳ ምጀመረ። እሱ ድማ በእምሮኡን ብፍቓዱን ተጠቂሙ ኣብ ነብሱ ክሰርሕ ከሎ ንርኢ። ንነብሱ ናብቲ ትኽክለኛ ዝኾነት ስፍራ ክመልሳ ከሎ ንርኢ። ናብ ምስጋና፣ ናብ ኣምልኾ ንነብሱ ከእትዋ ከሎ ንርኢ። ምናልባሽ ዝስምዓ ዘሎ ስምዒት ከምቲ እሱ ዝብሎ ዘሎ ከይከውን ይኽእል እዩ። ማለት እሱ ምስጋና ኣመስግኒ እዩ ዝብላ ዘሎ። ነብሱ ግን ትቑንዞ እያ ዘላ። ነብሱ ግን ካልእ ስምዒት እዩ ዝገዝኣ ዘሎ። ነገር ግን በቲ ዝገዝኣ ዘሎ ስምዒት ንነብሱ ክትከይድ ግን ኣየፍቀደላን። ኮንትሮል ገይርዎ ንእምርኡ፣ ኮንትሮል ገይርዎ ንኹሉ ነገሩ። ነብሰይ ንኣምላኽኪ ኣመስግንዮ ኢልዋ። ርኢኹም ኣሕዋት፣ ሕማቕ ተሰሚዕኒ ኢልና ንኣምላኽ ምስጋና ከነቋርጽ፣ ሕማቕ ስምዐኒ ኣሎ ኢልና ክንገብሮ ዝግበአና ነገር ምግባር ነቋርጽ እንተ ደኣ ኮይንና ትኽክል ኣይኮነን። ክንገብሮ ዘለና ንኽንገብር ንነብስና ስርዓት ክነትሕዝ ኣለና። ነብሰይ ተመለሲ ክንብል ኣለና። ንእግዚኣብሔር ኣመስግንዮ ክንብል ኣለና። ርኢኹም፣ ነገራት መጺኦም ንነብስኹም ክትንክፍዋ ከለዉ፣ ከተማርሩ ነገራት ክትንክፉኹም ከለዉ፣ እስኹም ድማ ሽዑ ንነብስኹም ተዛረብዋ። ከይተማርር ነብሰይ በልዋ። ንኣምላኽኪ ምረት ኣይግብኦን እዩ። ከተመስግኒ ጥራሕ እዩ ዝግበአኪ። ነብሰይ ዓልሊ፣ ነብሰይ ኣመስግኒ ኢልኩም ቃል ምስጋና ኣውጽኡ። እቲ ካብ ኣፍኩም ተውጽእዎ ቃል ንነብስኹም ናብ ትኽክለኛ ስፍራ ከእትዋ እዩ። ዘዝተሰምዐኩም ስምዒት ብእኡ ክትግዝኡ ከይትገድፍዋ ንነብስኹም። ኖ፣ ንነብስኹም ምስጋና ኣላምድዋ። ምስጋና ኣላምድዋ። መጽሓፍ ክዛረብ ከሎ መዝሙር ዳዊት 103 ከምዚ ኢሉ፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ድማ ኣይትረስዕዮ ኢልዋ። ርኢኹም፣ ንነብሱ ደጋጊሙ ንኣምላኽኪ ባርኺ ዝብላ ዘሎ ንምንታይ መሲሉኩም? ምኽንያቱ ነብሱ ናብቲ ናይ ምስጋና ስፍራ ከእትዋ ስለ ዝደለየ። ርኢኹም፣ ብኣፍና ጌርና ክንዛረብ ከለና ንነብስና ኮንትሮል ክንገብሮ፣ ናብ ትኽክለኛ ስፍራ፣ ንስምዒትና፣ ንሓሳብና፣ ንፍቓድና ኣብ ትኽክለኛ ቦታ ክመጽእ ይኽእል እዩ። ዝተሰምዐኩም ንነብስኹም ክገዝኣ ኣይተፍቅዱሉ። ብፍላይ ብፍላይ ካብ ምስጋና ውሽጥኹም ክወጽእ ከይተፍቅዱሉ። ኩነታትኩም ዝመሰለ ይምሰል፣ ነገራትኩም ዝመሰለ ይምሰል፣ እቲ ልዑል ግን ኣብ ነፍስና ክንባርኾ፣ ከነመስግኖ ብዘይ ምቁራጽ ይግብኦ እዩ። ናይ ምስጋና ናብ ምስጋና ሳጎሩ እዮም። ናይ ምስጋና ኣብ ምስጋና ይነብሩ እዮም። ናይ ምስጋና ንዘይደሓን ናብ ደሓን የምጽኡ እዮም። ስለዚ ንነብስና ሎሚ ንበላ፣ ነብሰይ ሕጂ ነቲ ልዑል ባርኽዮ በልዋ፣ ኣመስግንዮ፣ ሰሓቒ፣ ባህ ይበልኪ፣ ተሓጎሲ በልዋ እትብልዎ ነብስኹም ክትሰምዐኩም እያ። ካብ ዘየድሊ ነገር ከተምልጠልኩም እያ። ስለዚ ነብስና ብምስጋና ትመላእን ክትላመድን ብብዝሒ ምስጋና ከተመስግን እንተ ደኣ ንነብስና ኣሊናያ፣ ምስጋና ናትና ኣካል ክኸውን ክጅምር እዩ። ምስጋና ናትና ልምዲ ክኸውን ክጅምር እዩ። ነብስና ብምስጋና ትዕለቕለቕ። ሻሎም። ስለዚ ሎማዓንቲ ንጎይታ ክብሪ ኣብ ህይወትኩም ክትቅበሉ ዝወሰንኩም ሰባት መዓልቲ ምድሓን ሎሚ እያ። ንጎይታ ተቐበልዎ። እቶም ክትቅበሉ ዝወሰንኩም እዚ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለን ከም ዝሞተን ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ንጎይታ የሱስ ክርስቶስ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ኮይነ ኣለኹ፣ ሓድሽ ፍጥረት ኮይነ ኣለኹ። ኣሜን። እዚኣ ውሳነ ዝወሰንኩም እንቋዕ ሓጎሰኩም። በዚ ብታሕቲ ዘሎ ስምኩም ጸሓፉልና፣ ኮንታክት ክንገብረኩም ኢና። ተባረኹ።